እግዚኣብሔር ይመስገን። ሃሌሉያ። እግዚኣብሔር ይሓልየልና እዩ፣ ይድንግጸልና እዩ። ብሓቂ ይድንግጸልና እዩ። እዛ መበለት እዚኣ ኣብቲ ከተማ እቲ ምናልባት ቁልሕ ኢልዋ ዝፈልጥ ሰብ ኣይነበረን ይኾን። ሰብ ስለ ዝሞተ እቲ ወዳ ግን ከቃብርዋ መጺኦም። ሰባት ከቃብሩና እዮም ድመጹ። ሰባት ነቲ ሓዘንና ክውስኹልና ጥራሕ እዮም ድመጹ። እግዚኣብሔር ግን ይድንግጸልና። ይድንግጸልና በቃ። እግዚኣብሔር ይመስገን። ሃሌሉያ። ንጸሊ ኣሕዋተይ። ብሽም የሱስ ክርስቶስ ያው ስም። ሃሌሉያ። ጎይታ ነመስግነካ ኣለና። እግዚኣብሔር ሆይ ነመስግነካ ኣለና። ስለ እትድንግጸልና፣ ስለ እትርእየና እግዚኣብሔር። ብሓቂ ክርስቶስ በታ ከተማ ክሓልፍ ከሎ ማለቱ ኮይኑ እዩ ሓሊፉ። በቃ ነዛ መበለት፣ ነዛ ሲንግል ማም ሕጂ ተባሂሉ ዝጽዋዕ ማለት እዩ። ሲንግል ማም ነይራ ኣብቲ ግዜ እቲ። ሓደ ውሉዳ፣ ሓደ ተስፋኣ፣ ሓደ በቃ ናይ ምንባራ ትርጉም፣ ሪዝን ናይ ምንባራ ዝነበረ ውላዳ ሞይትዋ። እግዚኣብሔር ግን በቃ የሱስ ክርስቶስ ግን ደንጊጹላ ይብለና። ደንጊጹላ፣ ሃሌሉያ። ነቲ ሓደ ውሉዳ በቃ ንሳ እውን ከይተረድኣ ናብ መቃብር ናብ መወዳእታ ግዜ እያ ትኸይድ ነይራ። በቃ ኣለኒ ትብሎ ነገር ወዲኣ ጸንቂቓ። እግዚኣብሔር ይመስገን። ሃሌሉያ። ንጸሊ እስከ እግዚኣብሔር። ህዝቢ ኣምላኽ ሕጂ ተስፋኹም እንተሞተ እግዚኣብሔር ግን ምሳኹም እዩ። ሃሌሉያ። እግዚኣብሔር ምሳና እዩ። ሃሌሉያ። ይድንግጸልና እዩ። ሃሌሉያ። ኦ ሃሌሉያ። ይሓልለይ እዩ፣ ይሓልለይ፣ ይድንግጸለይ፣ ይድንግጸለይ፣ ይሓልለይ እዩ፣ ይሓልለይ፣ ይድንግጸለይ፣ ይድንግጸለይ፣ ይድንግጸልና እዩ። ሃሌሉያ። ይሓልለይ እዩ፣ ይሓልለይ፣ ይድንግጸለይ፣ ይድንግጸለይ፣ ይሓልለይ እዩ፣ ይሓልለይ፣ ይድንግጸለይ። ሃሌሉያ ኣሕዋተይ፣ እንተስ ኣብ ድኻም፣ እንተስ ኣብ ምብርታዕ፣ እንተስ በቃ ኣብ ኩሉ ግዜ እግዚኣብሔር ይድንግጸልና እዩ። ሃሌሉያ። ብኩሉ ኩነታትና፣ ሃሌሉያ፣ ምስ ንብርትዕ፣ በርቲዕና ንሕና ናትና ምብርታዕ ምንም ኣይኮነን ኣብ ቅድሚ እግዚኣብሔር። ነገር ግን ንሱ ይሓልየልና እዩ። ሃሌሉያ። እንተ ደኸምና እውን ንሱ ይሓልየልና እዩ። ሃሌሉያ። ንድኻምና ዝድግፍ፣ ሃሌሉያ፣ ኣቦ ኣለና። ሰባት ኣብ ግዜ ድኻምና ከውፅኡልና ይኽእሉ ይኾኑ፣ ጃጅ ክገብሩና፣ ክሪቲሳይዝ ክገብሩና ይኽእሉ ይኾኑ። እግዚኣብሔር ግን በቃ ይሓልየልና። ኣነ ንስኹም ኢና ዋኒኑ፣ ጉዳዩ ኢና። በቃ ክርእየና ብግዲ እዩ ዝኾኖ፣ ብኣና ክሓልፍ ብግዲ እዩ ዝኾኖ። በቃ እግዚኣብሔር ይመስገን። ነዚ እዩ ኣብ ዓለም ምንባር ንዓይ ንዓኻትኩም ዝቐለልና፣ እግዚኣብሔር ምሳና ስለ ዘሎ። እግዚኣብሔር ምሳና ስለ ዘሎ፣ ኣብቲ ጉድጓድ፣ ኣብቲ ጸልማት፣ ኣብቲ ዓዘቕቲ፣ ኣብ ሃልህልታ፣ ኣብ ማይ፣ ኣብ ኩሉ በቃ ኣብ ህይወት ሲትዌሽን፣ ኣብ ዝኸብደና እግዚኣብሔር ይመስገን። ነዚ እዩ ዳዊት በቃ ዋላ ኣብ ሲኦል ተኸድኩስ ኣብኡ ምሳኻ ኣለኻ ኢሉ። በቃ ዋላ ኣብቲ ሲኦል ዝመስል ኣብቲ ፓርቶ በቃ ኣብቲ ናይ ህይወትና ሓደ ሓንሳብ ሓንሳብ ሲኦል ንሓልፈሉ ከምኡ ዝመስለና ግዜ ኣሎ። በቃ ነዚ እዩ ዳዊት በቃ ኣብ ሲኦል ዋላ ተኸድኩስ ኣብኡ ምሳይ ኣለኻ ኢሉ። እግዚኣብሔር ምሳና እዩ ኣሕዋተይ። ነዚ ብስራት እዚ ከበስረኩም ኣዝዩ ባህ ይብለኒ። እግዚኣብሔር ምሳና ስለ ዝኾነ፣ እግዚኣብሔር ምሳና ስለ ዝኾነ ንህይወት ቀላል ኣይኮነትን ኣብዚ ምድሪ እዚ፣ ስፔሻሊ ኣብዚ ዘለናዮ ምድሪ ስደትና። It's not ቀሊል ኣይኮነን፣ ቀሊል ኣይኮነን። ባሕሪ እዩ ኣሕዋተይ። ምስ ኣምላኽ ግን ቀሊል እዩ። ምስ ኣምላኽ ግን ይከኣል እዩ። ሃሌሉያ። ምስ ብዙሕ ሕቶታትና ይከኣል እዩ። እግዚኣብሔር ይድንግጸልና እዩ። እግዚኣብሔር ይድንግጸልና እዩ። እንታይ ኢሉስ ኣብዚ ደስ ትብለካ ቃል ኣላ። በቃ ነቶም ሬሳ ሒዞም ዝኸዱ ነበሩሲ ደው በሉ ኢሉ። በቃ ደው ኣቢልዎም። ሃሌሉያ። ነቶም ቃሬዛ ሒዞምላ ዝኸዱ ነበሩስ ደው ኣቢልዎም። ሃሌሉያ። ቢኮዝ በቃ ደው ክብሉ ነይርዎም። ሃሌሉያ። እዛ ሰብ እዚኣ ህይወታ ተስፋኣ እዩ ዝቕበር ደሎ። ምናይ ምንባራ ሪዚና ትቐብሮ ደላ። ድሕሪ ሕጂ ህይወት ንዓኣ ምንም ኣይኮነትን። ነገር ግን ደው ክብሉ ኣለዎም እቶም ተሰከምቲ ቃሬዛ። እቶም ሪኦማ ደይፈልጡ፣ እቶም እንታይ ጌርኪ እንታይ ኮንኪ ዘይበልዋ፣ ግና ምስ ሞታ ውሉዳ ግን በቃ ቃሬዛ ክስከሙ ዝመፁ ጎረባብታ ኣሕዋታ ክኾኑ ከሉ we don't know። ኣይተፃሓፈን፣ ኣይነብቦን ኢና። ህይወት ኣሕዋተይ፣ ኣነ ሲንግል ማም እያ ዓብያትኒ። ኣብቲ ግዜ መከራኻ ማንም ቁሊሕ ዝብለካ ሰብ የለን። ሰብ ምስ ኮንካ፣ እግዚኣብሔር ምስ በጽሓካ ግን ደው ይብል ሰብ ክርእየካ። ሃሌሉያ። እዞም ተሰከምቲ ቃሬዛ ድማ በቃ ከምዚ ሕጂ ተረዲኡኒ ኣይፈልጥን። ደው ክብሉ በቃ ተገዲዶም ደው ኢሎም። ደው በሉ ይብለና እግዚኣብሔር ቃል። ደው ኢሎም። የሱስ ድማ ነቲ ሬሳ ብስም ኣታ ጎበዝ ተስእ ኢልዎ። ንጉዳይኩም ብስሙ ዝጽውዕ፣ ነቲ ዝሞተ ጉዳይኩም ብህይወት ዝጽውዕ የሱስ ኣለኩም። ሃሌሉያ። በዚ ነገር እዚ ደስ ይበለና፣ ደስ ይበልኩም። በቃ እግዚኣብሔር በዚ ንግሆ እዚ በቃ እዚ ብስራት እዚ ክንሰምዕ፣ እዚ ተስፋ እዚ ሰኒቕና ክንከይድ በቃ ደልዩና ኣሎ። እግዚኣብሔር ይመስገን። ዝሞተ ነገርና ብሽሙ ዝጽውዕ ጎይታ ኣለና። ዝሞተ ነገረይ በቃ ዝሞተ ነገርኩም ብሽሙ ዝጽውዕ ኣምላኽ ይመስገን። ኣምላኽ ይመስገን። እግዚኣብሔር ሰናይ እዩ። እግዚኣብሔር ካብቲ ንሓስቦ ንላዕሊ ሰናይ እዩ። ሃሌሉያ፣ ሃሌሉያ። እዛ መበለት እዚኣ ክሓስባ ከለኹ ሲ ኢለ ኢማጂን ክገብራ ከለኹ ሲ፣ I don't know፣ ንጽባሕ ትጥምቶ ነገር ወላ ሓንቲ ነበራን። ኣነ ብዙሕ ግዜ ንጽባሐይ ብደቀይ እየ ዝሪኦ፣ ማለት ንዕኦም ክርኢ ከለኹስ ንጽባሐይ ክርኢ ተስፋ እገብር፣ ሓይሊ ይረክብ። በቃ ከምዚ ክኾኑ ከለውስ ከምዚ፣ ክንድዚ ክኾኑ ከለውስ ከምዚ፣ ግራጁዌት ክገብሩ ከለዉ፣ ክምርዓዉ ከለዉ ይርኢ እሞ ተስፋ እገብር እሞ በቃ ንጽባሐይ ንኽሪኦስ በቃ ሞር ሓይሊ ይኾነኒ። እግዚኣብሔር ይመስገን። እዚኣ ግን ሓደ ውሉዳ ሞይቱ በቃ ኣብ ቃሬዛ ኮይኑ ንጽባሕ ክትርኢ ኣይትኽእልን እያ፣ ሓይሊ የብላን፣ ደኺማ እያ፣ ሞይታ እያ፣ በቃ ደኒኑ እዩ ልባ። እቶም ዝወለድና ንፈልጦ ኢና ናይ ውሉድ ሓይሊ። ሃሌሉያ። ውሉድ ሓያል እዩ። ንዝወለደት ኣደ ውላዳ ተስፋኣ እዩ። ሃሌሉያ። በቃ ንጽባሕ ክትርኢ ንውላድካ ምስ ወለድካ ንሞት በቃ ቻሌንጅ ትገብሮ፣ ንኸይትመውት ትጽዕር ማለት ሲ ክትመውት ኣይትደልን። ሃሌሉያ። ነቶም ውሉድካ ምእንቲ ንጽባሖም ክትርእየሎም። ኦ ሃሌሉያ። እዛ ሰብ እዚኣ ግን በቃ ሞይትዋ ውላዳ ኣሕዋተየ፣ ሓደ ውላዳ ሲንግል ማም ኮይና ዘዕበየቶ ሞይትዋ በቃ ኣብ ቃሬዛ ክሽኮምላ ድማ ጎረባብታ መጺኦም። ሃሌሉያ። ደቂ እታ ከተማ ይብለና፣ እቶም ኣብ ከተማ ተዝነብሩ ሽዑ ግዜ በቃ ቴንሽን ገይሮምላ ከቐብርዋን ዋላ ንዓኣ ክቐብርዋ እንዳበሉ። እግዚኣብሔር ይመስገን። ተስፋ ግን ኣሎ እግዚኣብሔር። ኣብቲ ዝሞተ ነገርናት እግዚኣብሔር ተስፋ ኣሎና። ኣብ ህይወትና በቃ ኣብ ህይወትኩም ዝሞተ ነገርኩም እንዳዘከርኩም እግዚኣብሔር ነቲ ዘየለ ከም ዘሎ ዝጽውዕ ኣምላኽ ምሳኹም ስለ ዘሎ። ሃሌሉያ፣ ሃሌሉያ። ንጽባሕ ክትጥምትዋ ዝተሸገርኩም ሰባት ኣብዚ ኣለኹም ወይ ኣብቲ I don't know ብሶሻል ሜድያ ይሓልፍ ኣሎ እቲ ፕሮግራም። I don't know፣ እዛ ነብሲ እዚኣ ሕጂ እግዚኣብሔር ክረኽባ ደልዩ ኣሎ። ሃሌሉያ። ክበጽሓ ደልዩ ኣሎ። ሃሌሉያ። ክበጽሓ ደልዩ ኣሎ። ሃሌሉያ። ኣብዚ ዘለናዮ ምድሪ ናይ ማቴሪያል ነገር ብዙሕ ነገር ኣሎ፣ መሳለጢ ብዙሕ ነገር ኣሎ፣ ብዙሕ ነገር በቃ ብኾፍካ ኣብ ገዛኻ መግቢ መጸካ፣ ብዙሕ ነገር ንሪኦ ኣለና። ግና ብዙሓት ኣብ ገዝኦም ተዓጽዮም ንጽባሕ ክጥምቱ ዘይከኣሉ ሰባት ኣብዛ ምድሪ ብዙሓት እዮም። ግን ርሑቕ ከይከድና ኣብዚ ዘለናዮ ዓዲ፣ ኣብዚ ኣሜሪካ ማለት እዩ፣ በቃ ብዲፕሬሽን ተወቒዖም፣ ተቐጥቂጦም፣ በቃ ተሰባቢሮም ብሰባት፣ ብኹሉ፣ ብናብራ፣ ብላይፍ፣ በቲ I don't know, we are too exposed ነቲ ኔጌቲቭ ዝኾነ ነገር ኣብዚ፣ ምኽንያቱ ኩሉ ነገር ስለ ዘሎ። ሃሌሉያ። ኦፖርቹኒቲ ክበዝሕ ከሎ ጭንቀት ይበዝሕ ኣሕዋተይ። ኦፖርቹኒቲ ክበዝሓካ ከሎ ኣእምሮኻ ይዋጠር። ሃሌሉያ። ብስራሕ ይዋጠር፣ ብኹሉ ነገር ይተሓዝ። ኣብዚ ግዜ እዚ ብኸምኡ ትሓልፍ ነብሲ ኣላ ኣሕዋተይ። ንጸሊ፣ ንጸሊ፣ ንሕና ነናግፎም ኣሕዋተይ፣ ንሕና ተናጊፍና ነናግፎም። ሃሌሉያ። ኣብዚ ቦታ እዚ፣ ኣብዚ ምድሪ እዚ ተዓጽዮም ዘለዉ በቃ ብጭንቀት፣ ብጭንቀት፣ በቃ ብጭንቀት ተወሪሮም ተጎቢኦም። ሃሌሉያ። ተስፍኦም ዝሞቶም። ሃሌሉያ። ናብ ጉድጓድ ዝኸዱ ዘለዉ ዘምርሓ ኣእጋሮም። ሃሌሉያ። ናይ ምፍጣሮም ትርጉም ዘይተረድኦም፣ ንምንታይ ከም ዝነብሩ እውን ዘይርድኦም። ሃሌሉያ። ብዙሓት እዮም ኣብዚ ምድሪ እዚ። እግዚኣብሔር ንሕና ንዓይን ንዓኻትኩም ግን እግዚኣብሔር በዚ ፍልጠት እዚ ክንናገፍ እሞ ንጽባሕ ድማ ክንርኢ ሓይሊ ክንረክብ እግዚኣብሔር ረዲኡና። ሃሌሉያ። ረዲኡና። ንዓይን ንዓኹምን ረዲኡና ኣምላኽ። እግዚኣብሔር ረዳኢ እዩ። ሃሌሉያ። ይሓልየልና እዩ ንሱ። ሃሌሉያ። የደንግጸልና እዩ ንሱ። ሃሌሉያ። ኦ ሃሌሉያ። I don't know። ሃሌሉያ። ነገር ግን በቃ ይድንግጸልና እዩ። ሃሌሉያ። ተስፋ ኣሎና። ሃሌሉያ። ተስፋ ኣሎና። ሃሌሉያ። እግዚኣብሔር ከም ድበጽሐና ኣህላም እንተሪኣ፣ ሃሌሉያ፣ ከምቲ ኣብዚ ተጻሒፉ ደሎ ወሬና ክስማዕ እዩ። ሃሌሉያ። ሽዑ ድማ ነብሳትና ቤት ኣምላኽ ክመጻ እዩ። ንዓና ከይበጽሓና፣ ኣባና ከይተራእየ ግን እግዚኣብሔር ከመይ ገይሮም እዮም ክመጹ ኣሕዋተይ? ከመይ ገይሮም? ንሕና ማዕሪኦም ንጭነቕ፣ ማዕሪኦም ንጎይ እንተኾይና፣ ካባይ ጀሚርኩም እግዚኣብሔር ይመስገን። ጎይታ ከም ዝረድአና፣ ጎይታ ነገርና ከም ድበጽሐና ወረኛ ክስማዕ። ሃሌሉያ። እዛ ሰብ እዚኣ በቃ ተፈሊጣ፣ ወላ ሓደ ሰብ ኣይፈልጣን እዩ። ግን እንታይ ይብል ኣብዚ? ንኹሎም ፍርሃት ሓዞም፣ ዓቢ ነቢ ተንሲእልና፣ ኣምላኽ ንህዝቡ በጽሐ እናበሉ ንኣምላኽ ኣመስግንዎ። እዚ ወረ እዚ ድማ ብዛዕባኡ ኣብ ኩላ ይሁዳ ጎቦታትን ተሰምዐ። ባይ ዘ ወይ ነገርና ኣሕዋተይ፣ ዋላ ከቢድ እንተመሰለ እግዚኣብሔር ይመስገን። ንሓልፎ ነበለ ኩሉ ከቢድ ዋላ እንተኾነ ንጽቡቕ ነገር እዩ። ብፍላይ በቃ ሻሎ ንሕና ክርስትያናት ንጻድቕስ መከርኡ ብዙሕ ኢሉ ምሽ፣ ካብ ኩሉ መከርኡ ግን እግዚኣብሔር ይናግፎ ይብል ቃል ኣምላኽ። ግና መከራና እኳ እንተበዝሐ፣ በቲ መከራና ዝበዝሖ ቁጽሪ ድማ እግዚኣብሔር ክብሩ ኣባና ይገልጽ። ሃሌሉያ። ሓይሉ ኣባና ይገልጽ። ሃሌሉያ። ሃሌሉያ። ብመጠን እቲ መከራኻ ዝጸበበካ፣ ብመጠን እቲ ዝበዝሐካ፣ ብመጠን እቲ ተግዳሮትካ፣ ክብሩ ግን ኣባኻ ክገልጽ እዩ ሓወይ። ሎም መዓልቲ ሓፍተይ፣ በቃ ክብሪ ኣባኺ ክግለጽ ስለ ዝኾነ እዩ። እስኺ ሓጢኣተኛ ስለ ዝኾንኪ ኣይኮንክን፣ ስለ ዝተረገምኪ ኣይኮንክን። ምናልባት ሳምታይምስ ስለ ዘንበብና፣ ስለ ዝጸለና ይመስለና ይኸውን፣ ግን ኣይኮነን ኣሕዋተይ። ካብኡ ንላዕሊ እዩ እግዚኣብሔር። እንካን ሃባን ኣይኮነን፣ ከምኡ ዓይነት ፎርሙላ የብሉን እግዚኣብሔር። ንሱ በቃ ብኸምኡ በቃ ብናጻ ጸጋ፣ ብምሕረት፣ ብፍቕሪ ምሽ ለውሃትካስ ካብ ህይወት ይዓቢ ኢልዎ እዩ ዳዊት። ይበልጽ እዩ። ምሕረትካ ካብ ህይወት ይበልጽ ኢልዎ። እግዚኣብሔር ይመስገን። ምሕረቱ ካብ ህይወት ስለ ዝበልጽ ብምሕረት ንዓይ ንዓኹም ጸይሩ ኣብ ሰዓት እዚ ብጺሕና ኣሎ። ሃሌሉያ። እንዳረድአ፣ እንዳውፀአ፣ እንዳደገፈ፣ እንዳሓዘ ብኢድና ሒዙ። ሃሌሉያ። ብኢድና እንዳሓዘ። ሃሌሉያ። ካብ ክንደይ ነገር፣ ካብ ክንደይ ነገር እስኪ ዘክርዎ፣ እስኪ ድሕሪት ተመለሱ። ኣነ ንድሕሪት እምለስ ኣለኹ። ብዙሕ ካብዚ ኣይወፀን እዩ ዝበልኮ ኩነታት ኣውፂኒ እግዚኣብሔር ኢደይ ሒዙ። ኣነ ዝምስክሮ፣ ውሽጠይ ዝምስክሮ ሓቂ እግዚኣብሔር ካብ ብዙሕ ነገር ኣውፂእና እዩ። ሃሌሉያ። ንፍለጦ ኣይንፍለጦ፣ ነቋፅሮ ኣይነቋፅሮ፣ ክንደይ ነገር። ሓንቲ ምስክርነት ክምስክረልኩም። ሕጂ ኣብ ኬንያ ዝሓረሰት መሓዛይ RH ኔጌቲቭ ምዃና ኣይትፈልጥን ነይራ። ካልኣይ ቆልዓ ወሊዳ። ምናልባት ንፈልጦ ተኾይና RH ኔጌቲቭ ቆልዓኻ ንዓኻ ይቐትለካ። እሳ ግን ስለ ዘይትፈልጦ ካልኣይ ቆልዓ ወሊዳ ክሳብ ሕጂ ትፈልጥን እያ ነይራ። ሕጂ ነጊሮማ። እግዚኣብሔር ግን ኣናጊፎ። ኣሜን ኣሜን። ከ ውላዳ ብህይወት ኣላ፣ ንሳ ብህይወት ኣላ። ክልተ ብዙሕ ግዜ ሳይንስ ከምቲ ዝብሎ ተኾይኑ RH ኔጌቲቭ ዝኾነት ኣደ ዳግማይ ንክትወልድ ዕድል የብላን። እቲ ዝተወልደ ውሉድ እውን እቲ መርፍእ ተዘይተረኺቡ ይመውት እዩ ዝብለና። እግዚኣብሔር ግን ልዕሊ እዚ እዩ። እግዚኣብሔር ይመስገን። ነዚ ክምስክረልኩም ብጣዕሚ እየ ተገሪመ ከምኡ ምስ በለትኒ። ንሳ ኣይትፈልጦን እያ እኮ። እግዚኣብሔር ካብ ከምዚ ዝበለ ዘይንፈልጦ ክንደይ ነገራት የውፀአና ኣሎ ኣሕዋተይ። ዘይንፈልጦ ዝተሰወረና፣ በቃ ንዓና ክቐትል ዝመፀ ግና ከ ኣባና ዘይሰርሐ ብዙሕ ነገር ኣሎ። ብዙሕ ዘይተመስከረሉ፣ ንሕና እውን ጌና ዘይፈለጥናዮ፣ ብሕጂ ዝግለጸልና፣ I don't know። እግዚኣብሔር ይመስገን፣ ካብ ብዙሕ ነገራት እንዳውፀ እግዚኣብሔር እንዳሰወረ፣ ሃሌሉያ። ንሕና ኣይንሪኦን ኢና፣ ኣዒንትና ኣይተኸፍተን እምበር ኣብ ዙርያና ከመይ ቀጽሪ ሓዊ ኣሎ፣ ሃሌሉያ። ከመይ ኣብ ዙርያና መላእኽቲ ኣለዉ፣ ሃሌሉያ። ሓንቲ መዓልቲ ሰይጣን ዕድል እንተዝረክብ ነዚ ብምሉእ ምድሪ ዕድል ኣይምሃቦን ነይሩ። ዕድል ኣይምሃቦን በቃ። ነገር ግን ብምሕረቱ እግዚኣብሔር ከሊልና ኣሎ። ብፍቕሩ፣ ብለውሃቱ በቃ፣ ሃሌሉያ። እግዚኣብሔር ዓቢ እዩ፣ ሃሌሉያ። እግዚኣብሔር ዓቢ እዩ፣ ሃሌሉያ። እግዚኣብሔር ልዕሊ እቲ ንግምቶ፣ ልዕሊ እቲ ንሓስቦ፣ ልዕሊ እቲ ነቋጽሮ፣ ልዕሊ ኣእምሮና፣ ሃሌሉያ። ህዝቢ ኣምላኽ፣ ኣነ ንዓኹም ዝኸውን ተስፋ ኣለኒ ሕጂ። እግዚኣብሔር ምሳና እዩ። እግዚኣብሔር ይድንግጸልና እዩ። ሃሌሉያ። ኣብ ድኻምና ይድንግጸልና እዩ። ሃሌሉያ። ፐርፌክት ክንከውን ኣይኮነን ዘለና ኣብ ቅድሚ ኣምላኽ። ሪያል፣ በቃ ሓቀኛታት ከም ዘለናዮ ኢድና ነልዕል ናብኡ ኣሕዋተይ። ከም ዘለናዮ፣ ሃሌሉያ። ከም ዘለናዮ፣ ሃሌሉያ። ኣነ ምሳኻ እየ ንበሎ። ሃሌሉያ። ኣብ ድኻመይ ምሳኻ እየ። ሃሌሉያ። እንተ በርታዕኹ ምሳኻ እየ። ሃሌሉያ። እንተ ወደቕኩ ምሳኻ እየ። ሃሌሉያ። እንተ ተሳእኹ ምሳኻ እየ ንበሎ። ሃሌሉያ። እዚ እዩ ዝድለ ካባና ኣሕዋተይ። ፐርፌክት ምዃን ኣይኮነን። ጽቡቕ እዩ ኩሉ ፐርፌክት ኮንካ ክትመላለስ፣ ግን ኣባና ምሽ ሰባት ስለ ዝኾንና ፐርፌክት ኣይኮንናን። ዳትስ ዋይ የሱስ መጺኡ ንዓና። እግዚኣብሔር ይመስገን። የሱስ መጺኡልና ፐርፌክት ስለ ዘይኮንና፣ ፐርፌክት ኮይኑ ንሱ በቃ ከም ሰብ ተፈቲኑ። እግዚኣብሔር ይመስገን። ኣድሚት ንግበር። ዳዊት ጽቡቕ ገይሩ ካባና ደብልጾ ወይ ከም ልበይ ክብሎ ዝኸኣለ እግዚኣብሔር ኣድሚት ስለ ዝገብር እዩ። ዘይጋገ ኮይኑ ኣይኮነን። ይጋገ፣ ይወድቕ፣ በቃ ይሓጥእ፣ ይረክስ፣ ብዙሕ ነገር ይገብር ነይሩ ኣሕዋተይ። ግናኸ በቃ ኣነ ንዓኻ በደልኩ ይብሎ ንእግዚኣብሔር። ጉዳዩ ምስ ኣምላኽ እዩ። ሰባት እንታይ ይብልዎ ኣይግድሶን እዩ። ብዙሕ ነገር ከጥፍእ ከሎ ሽዑ ንሽዑ ከዓ ይምለስ። እግዚኣብሔር ይመስገን። ኣነ ንዓኻ በደልኩ ድማ ይብሎ። ሃሌሉያ። ዳትስ ዋይ እግዚኣብሔር ከም ልበይ ኢልዎ። ከም ልቢ ኣምላኽ ክንከውን እግዚኣብሔር ሓንቲ ነገር እዩ ዝደልየና። ሓቀኛታት ቅኑዕ ክንከውን ምስኡ ብቕንዕና ክንመላለስ። ኣብ ዝበደልናዮ ክንሕባእ፣ ስለ ዝጸለና ዘንበና ድማ ጻድቕ ኮይኑ ክስምዓና ደይኮነሲ ኩሉ ግዜ ከም ዘለናዮ። ሃሌሉያ። ከምቲ ኣዳምን ሄዋን ምስ ሓጡ ምስ ወደቑ ብበለስ ብገለ በቃ ክንደይ ነገር ብብዙሕ ነገር ገይሮም ፈቲኖም ክሽፍንዎ ኣበሮም። ሽዑ ስለ ዝተረድኦም ሓጢኣት ሽግርና ኣበርና ስለ ዘርእየና ኣሕዋተይ ብዙሕ ግዜ ክንሕባእ ንፍትን ኢና። ኣይንተሓባእ፣ ኣብ ኣምላኽ ድሕባእ ነገር የለን። ንሱ ይድንግጸልና ስለ ዝኾነ፣ ንሱ ስለ ዝሓልየልና፣ ሃሌሉያ። ንሱ በቃ ስለ ዘፍቅረና በቲ ናይ መወዳእታ ፍቕሩ በቃ ንሓደ ወዱ፣ ሓደ ወዱ በጃና ንዓለም ክሳዕ ክንድዚ ኣፍቀራ ይብለና ቃል ኣምላኽ። ክሳዕ ክንድዚ ንዓይ ንዓኹም ዘፍቅር ተኾይኑ we don't have to be perfect። ፐርፌክት ክንከውን ኣይኮነን እግዚኣብሔር ዝደልየና። እግዚኣብሔር ብቕንዕና ምስኡ ክንመላለስ ግን ይደልየና ኣሎ። ሃሌሉያ። ቢ ኦነስት ምስ ኣምላኽ። ሃሌሉያ። ኣብ ኩሉ ስለ ዝርእየና ንሱ ካብኡ ክንሕባእ ስለ ዘይንኽእል። እቲ ጽቡቕ ነገር ግን በቃ ኩሉ እንዳረኣየ፣ በቃ ኩሉ እንዳረኣየ እንዳፈለጠ ግን የፍቅረና። ሃሌሉያ። ምሽ ብዲባሎ ገይሩ ድማ ሸፈኖም እዩ ዝብለና ንኣዳምን ሄዋን ሕፍረቶም ሸፊኑሎም። ከምኡ እዩ ድሽፍነልና እግዚኣብሔር። ከምኡ ገይሩ እዩ ድሽፍነና ኣሕዋተየ። ሃሌሉያ። ሰብ ሓንቲ ነገር ካብ ህይወትካ ድኻም ርእዩ ዓብዩ ኣሽሪፉ ከውርየልካ ይኽእል እዩ። እግዚኣብሔር ግን ይሽፍነካ ኣሕዋተይ፣ ይሽፍነካ። ሃሌሉያ። ሕፍረትካ ሓጢኣትካ ይሽፍኖ። ሃሌሉያ። እዚ ፍቕሪ እዚ ክንደይ ይዓቢ ኣሕዋተይ። እግዚኣብሔር ከም ዝድንግጸልና ምርኣይ ምፍላጥ፣ እዚ ርድኢት እዚ፣ እዚ ፍልጠት እዚ ከመይ እዩ በቃ እግዚኣብሔር እስኪ ኣሕዋተይ በቃ እስኪ ኣስተንትንዎ። ኣብ ቅድሚ እግዚኣብሔር ሓይሊ ንምቋም ይህበና ኣምላኽ ይመስገን። በቃ ምሕረቱ ፍቕሩ ለውሃቱ ካብ ህይወት ስለ ዝበልጽሲ ኣብ ቅድሚኡ ደው ኢልና ሓጢኣትና ክንናዘዝ ከም ዘለና ክንቀርብ ሓይሊ ይህበና። እግዚኣብሔር ይመስገን። ይሓልየልና እዩ ንሱ፣ ይሓልየልና እዩ። ሃሌሉያ። ይድንግጸልና እዩ። የሱስ ክርስቶስ ክሓልፍ ከሎ ነዛ መበለት ክሪኣ ከሎ ኣይገበረሉን ልቡ ስቕ ኢሉ ክኸይድ ኣሕዋተይ። ከም ሰብ ሓሊፍዋ ክኸይድ ኣይገበረሉን ልቡ፣ በቃ ኣይክእለሉን የሱስ ብኣና ስቕ ኢሉ ክኸይድ ኣይክእልን እዩ ኣሕዋተይ። ኣይክእልን እዩ፣ ኣይክእልን እዩ፣ ነቨር ኣይክእልን እዩ። ክኸይድ ኣይከኣለን። ደንገጸላ ይብለና። ደንገጸላ፣ ደንጊጹላ ነዛ መበለት እዚኣ። ንበሪ ኢልዋ። ሃሌሉያ። ተስፋኺ ይመለስ ኢልዋ። ደጊምኪ ተሓጒስኪ ንበሪ ክብላ ደልዩ ክሓልፋ ኣይደለየን። ሃሌሉያ። እግዚኣብሔር ይመስገን። ይሓልየልና እዩ። ሃሌሉያ። ይሓልየለይ እዩ፣ ይሓልየለይ፣ ይድንግጸለይ፣ ይሓልየለይ እዩ፣ ይሓልየለይ፣ ይድንግጸለይ፣ ይሓልየለይ እዩ፣ ይሓልየለይ፣ ይድንግጸለይ፣ ይድንግጸለይ፣ ይሓልየለይ እዩ፣ ይሓልየለይ፣ ይድንግጸለይ። ይድንግጸለይ ይሓለለዩ። ይሓለልኩም ይሕዋተይ፣ ይሓለልኩም ኣቦኹም። ሃሌሉያ። ብምንም እኳ ኣይትጨነቁ፣ ኣይትሰከፉ። ሃሌሉያ። ንሱ ንሕፍረትኩም ብደበሎ ዝሽፍን፣ ሃሌሉያ። ንድኻምኩም ዝጸውር፣ ሃሌሉያ። ኣብ ድኻምኩም ብርታዐ ዝህብ፣ ሃሌሉያ። ንጊደዎን ኣብ ዘይግብኦ ቦታ ምስ ረኸቦስ ኣታ ሓያል ጅግና ኢልዎ። ኣብ ዘይግብኦ ቦታ እኳ እዩ ረኺብዎ። በቃ ኣብ መዝበጥ ስርናይሲ ወይኒ ክዘብጥ ረኺብዎ። በቃ ዘይከውን ሰብኣይ ዘይገብሮ ነገር። ዋይ ሰብ ተዝረኽቦስ ከመይ ምበሎ፣ ከመይ ምዘንጠሎ ነይሩ ሰብ። ዘንጢሎም ከማን ኣይመወድእዎን። እግዚኣብሔር ግን ኣታ ሓያል ጅግና ኢልዎ። በቃ ኣታ ሓያል ጅግና ኢልዎ። እንታይ በቃ እንታይ እያ እዚኣ እሞ በቃ ሓያል ጅግና ንመን ኢሉ እሱ ዋላስ ንባዕሉ ተገሪሙ ንድሕሪት ንቕድሚት ጠሚቱ ሰብ የለን ብጀክኡ ንሱ ጥራሕ እዩ ዘሎ። ንዓኹም እዩ ኣታ ሓያል ጅግና ዝብለኩም። በቃ ሓፍተይ ንዓኺ እዩ ኣታ ሓያል ጅግና ዝብለኪ ዘሎ። ኣብ ዘይግብኣኪ ቦታ ክንስኺ፣ ከምቲ ክትኮንዮ ዝግብኣኪ ደይኮንኪ ክንስኺ፣ ደይኮንካ ክንስኻ ኣታ ሓያል ጅግና ይብለካ ኣብኡ መጺኡ። እግዚኣብሔር ይመስገን። ኦ ሃሌሉያ፣ ምሕረት እግዚኣብሔር ዓቢ እዩ። ለውሃቱ ካብ ህይወት ይበልጽ ይሕዋተይ። ሃሌሉያ። በዚ ንግሆ እዚ እግዚኣብሔር ይመስገን። በቃ ነዚ ተስፋ ሒዝና ንብዙሓት ተስፋ ክነውከውን ጎይታ ይርድኣና። በቃ ተስፋ ንሰብ ኣገዳሲት እያ። ሰብ ኣብ ወጻኢ ኣይኮነን ዝነብር፣ ኣብ ውሽጡ እዩ ዝነብር ኣሕዋተይ። ኣብ ውሽጥና ስለ ንነብር ድማ ተስፋ የድልየና። ህይወትና ንኽትቅጽል ተስፋ የድልየና። ሰባት ሕማም ኣስማቱ ስለ ዝበዝሐ፣ ሕማም ስለ ዝበዝሐ ኣይኮነን ሰባት ካብዚ ምድሪ እዚ ብሞት ዝኸዱ፣ ማለት ኣብ ዘይግዜኦም፣ ኣብቲ እግዚኣብሔር ዘይፈቐዶ ግዜ። ብዙሕ ግዜ ሰባት በቲ ሕማም ዘይኮነስ ተስፋ ብምቑራጽ እዮም ዝሞቱ። ተስፋ ምቑራጽ ክሳብ ሞት የብጽሕ ኣሕዋተይ። ተስፋ እንድሕር ዘይብሉ ሓደ ሰብ ንኽመውት፣ ዋላ ብሳይንስ ኣብቲ ክስታይ ተሪኢኹሞ፣ እቲ ኢሚዩኒቲ ሲስተሙ ይደክም፣ ፍርሓት ፍርሓት ይብሎ። ሶ ሬዲ ይኸውን ንሞት ማለት እዩ። ህይወት ህይወት ኣይጨንዎን እዩ ተስፋ ዝቆረጸ ሰብ። ህይወት ህይወት ኣይትጨንዎን እያ። ህይወት ትምልከቶ ኮይና ኣይትስምዖን እያ ኣሕዋተይ። ተስፋ ተደኣ ቆሪጽና ከቢድ እዩ ኣሕዋተይ፣ ከቢድ እዩ። ሃሌሉያ። ነገር ግን እግዚኣብሔር ተስፋና ክሕደስ ደልይዎ በዚ ንግሆ እዚ። ተስፋኹም ኣሎ። ሃሌሉያ። ዝሞቶ ነገርኩም ኣሎ። ሃሌሉያ። እግዚኣብሔር ይመስገን። እግዚኣብሔር ይመስገን። ሃሌሉያ። ኣብዚ ዘለና ግዜ ድማ እግዚኣብሔር ይመስገን ሓፂር ግዜ እዩ ጎይታ። ነገር ግን በቃ ኣሕዋት ንጸሊ፣ ስለ ምድርና ንጸሊ፣ ስለ ኤርትራ ተስፋ ኣሎ። ሃሌሉያ። ኣብ ምድርና ተስፋ ኣሎ። ሃሌሉያ። ዝጥጥዕ ነገር ኣሎ፣ ዝቕጽል ነገር ኣሎ። ሃሌሉያ። ኣብ ደቅና ተስፋ ኣሎ። ሃሌሉያ። በቃ ኣብዚ ምድሪ ስደትና ተስፋ ኣለና። ሃሌሉያ። እግዚኣብሔር ተስፋና ክሕደስ ደልይዎ ኣሎ። ሃሌሉያ። ይሓልየልና ስለ ዝኾነ ንሱ በቃ ስቕ ኢሉ ክሓልፈና ኣይኮነሉን እዩ። ሃሌሉያ። ኣይኮነሉን እዩ ንዕኡ። ሃሌሉያ። ኣይኮነሉን እዩ። በቃ ኣይኮነሉን እዩ። ስቕ ኢሉ ክሓልፈና ኣይክእልን እዩ። ኣይሓልፈንን እዩ እስኪ በሉ ኣሕዋተይ። ኣይሓልፈንን እዩ። ስቕ ኢሉ ኣይርእየንን እዩ እስከ በሉ። ሃሌሉያ። ስቕ ኢሉ ኣይርእየናን እዩ ንሱ። ይሓልየልና እዩ። ሃሌሉያ። ኦ ሃሌሉያ። ኦ ሃሌሉያ። ዋላ እኳ ኣብ ዙርያና ተስፋ ተዘየለ፣ ሃሌሉያ፣ ሃሌሉያ፣ ተስፋ ግን ኣለና። ካብ ኣምላኽ ዝኾነ ተስፋ፣ ካብ ኣምላኽ ዝኾነ ተስፋ ኣላትና። ሃሌሉያ። ኦ ሃሌሉያ። የሱስ ወዲ ኣምላኽ፣ ሃሌሉያ። ንስኻ ኣብ ዓብዪ ኢኻ ኣብ ህይወተይ። ሃሌሉያ። ጸልዩ፣ ጸልዩ፣ ኣብዛ ዘላትና ግዜ ጸልዩ፣ ተስፋኹም ሕድሱ። ሃሌሉያ። ነገርኩም እንዳጸዋዕኹም በቃ ህይወት ክዘርእ፣ ሃሌሉያ፣ ሎመዓልቲ እግዚኣብሔር ፈትዩ ኣሎ። ሃሌሉያ። በቃ ጉዳይኩም ኣሎ ይብለና ኣሎ። ሃሌሉያ። ጉዳይኩም ኣሎ፣ ነገርኩም ኣሎ፣ ተስፋኹም ኣሎ፣ ራእይኹም ኣሎ። ሃሌሉያ። ራእይ ክህልወና ጽቡቕ እዩ ኣሕዋተይ ከም ክርስትያን። ቢኮዝ ራእይ ዘለዎ ሰብ፣ ነብሰ ጾር ምስ ኮንካ ነቲ ጥንስኻ ብጣዕሚ ኢኻ ትሕልዎ። ሃሌሉያ። ኣቀማምጣኻ፣ ኣካይዳኻ፣ ኩሉ ነገርካ ስለ ዝፍለ ካብቲ ካልእ ግዜኻ። ቢኮዝ ራእይ ዘለዎ ልክዕ ከም ጥንስቲ ጓል በቃ ክመላለስ፣ ንሕና ክርስትያን ስለ ዝኾንና በቃ ነቲ ራእይና ክንከናኸኖ። በቃ ኣብቲ ራእይ ዘለዎ ሰብ ድማ ተስፋ ኣሎ። ሃሌሉያ። ተስፋ ዘይብሉ ሰብ ራእይ ክህልዎ ኣይክእልን እዩ። ሃሌሉያ። ተስፋ እንድሕር ሞይቱ ራእይ ክህልዎ፣ ቪዥን ክህልዎ ኣይክእልን እዩ። በቃ ከምቲ ዝበልኩኹም ንጽባሕ ንኽጥምታ ቀጥቀጥ እናበለ እዩ በቃ። ሃሌሉያ። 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 ራእይ ከም ዘለዎም ሰባት፣ ሃሌሉያ፣ ከም ብጎይታ ዝኾኑ ሰባት፣ ከም ክርስትያን፣ ሃሌሉያ፣ ብተስፋ ክንኣቱ ክንወጽእ፣ ሃሌሉያ። ተስፋና ክሕደስ ደልይዎ ኣሎ እግዚኣብሔር። ኦ፣ ሃሌሉያ፣ ኣሕዋተይ፣ ኣሕዋተይ፣ እስኪ ንጸሊ፣ ሃሌሉያ። እስኪ ተስፋና ይተሓደስ፣ ሃሌሉያ። ምሳኻ እየ ንበሎ ንእግዚኣብሔር። ኣብ ኩሉ ነገረይ ምሳኻ እየ፣ ሃሌሉያ። ኣሕዋተይ፣ ኣብ ህይወት ምውዳቕ ምትሳእ ገለ ኖርማል እዩ፣ ኣሎ ዘሎ እዩ። ክትደክም ክትብርትዕ ከም ሰብ ኖርማል እዩ። ኩሉ ግዜ ከም ዘለኻያ ክትቀርብ ምስ ኣምላኽካ ብጣዕሚ ኣዝዩ ዝበለጸ ማለት እዩ። ከምታ ዘለኻያ፣ ከምታ ዘለኻያ፣ በቃ ኢድካ ልዕል ሓወይ ሓፍተይ፣ ተስፋኻ ክሕደስ እዩ። ሽዑ ብሓይልኻ ኣይክትኮይን ኢኻ። ሃሌሉያ። ብሓይልኻ ኣይክትኮይን ኢኻ። ሃሌሉያ። ሃሌሉያ። የሱስ፣ የሱስ ተስፋና ክሕድሶ ደው ኢሉ ኣሎ። ሃሌሉያ። በቃ ብኣኺ ብኣይ ብኹላትና ክሓልፍ ደልዩ ኣሎ። ሃሌሉያ። ኦ ሃሌሉያ። ተንሲኡ ድማ ንወዳ ሃባ ይብል። በቃ ኣብቲ ቃል ኣምላኽ ኣንብብዎ። ንወዳ ሃባ። ኣብ ኢድ ኣዲኡ ሂብዎ። ሃሌሉያ። ንዓና ክበና ደሊ ኣሎ። ተስፋና ኣተሲኡ። ሃሌሉያ። ራእይና ክበና ደሊ ኣሎ። እግዚኣብሔር ይመስገን። ኦ ሃሌሉያ። የሱስ ወዲ ኣምላኽ በቃ ብኹሉ ጽቡቕ እንዳገበረ፣ ሃሌሉያ፣ ጽቡቕ እንዳገበረ ኣብ ህይወትና ከጸብቆ እዩ። ነገር ግን ብኹነታት ኣይንደሃል። ሃሌሉያ። ስለ ዘጉባዕባዓልና ነገርና ከምኡ ኢና ማለት ኣይኮናን። ሰባት ስለ ዝበሉና ከምኡ ኢና ማለት ኣይኮናን። ኣብ ቅድሚ ኣምላኽ ከምኡ ኣይኮናን። ኣብ ቅድሚ እግዚኣብሔር ይድንግጸልና እዩ። ሰብ ኣፍ ስለ ዘለዎ ብዙሕ ይዛረብ ኣሕዋተይ። እግዚኣብሔር ግን ይድንግጸልካ እዩ። ሓፍተይ ይድንግጸልኪ እዩ። ይሓልየልኪ እዩ። ሃሌሉያ። ይሓልየልኪ እዩ። ሃሌሉያ። ይሓልየልኪ እዩ። ሃሌሉያ። ይሓልየልና እዩ። ሃሌሉያ። ኦ ሃሌሉያ። ምሳኻ ጥዒሙኒ፣ ምሳኻ ኣቲሙኒ፣ ምሳኻ ተበርታዕኩ፣ ምሳኻ ተደኸምኩ። የሱስ ኣሎ። ሃሌሉያ። ኩሉ ተዘየለ የሱስ ኣሎ። ኩሉ ተዘየለ የሱስ ኣሎ። ናይ ትንፋሰይ ኣመሓዳሪ ኢየሱስ፣ ናይ ትንፋሰይ ተቖጻጻሪ ኢየሱስ፣ ህይወተይ ኣመሓዳሪ ኢየሱስ፣ ናይ ትንፋሰይ ተቖጻጻሪ ኢየሱስ። ኩሉ ተዘየሎ የሱስ ኣሎ። ኩሉ ተዘየሎ የሱስ ኣሎ። ኩሉ ተዘየሎ የሱስ ኣሎ። ኩሉ ተዘየሎ የሱስ ኣሎ። ሃሌሉያ። ሃሌሉያ። ምሳኻ እየ ንበሎ። ሃሌሉያ። ደኺምና፣ በርቲዕና፣ ተንሲእና፣ ወዲቕና፣ ምሳኻ ኢየሱስ። ተበርታዕኹ ምሳኻ ኢየሱስ። ሃሌሉያ። ተደኸምኩ ምሳኻ ኢየሱስ። ሃሌሉያ። ምሳኻ ጥዒሙኒ። ሃሌሉያ። ምሳኻ ሓሲሙኒ። ሃሌሉያ። ኣብቲ ምርካብ ምሳኻ፣ ኣብቲ ምስኣን ምሳኻ፣ ኣብ ኩሉ ምሳኻ። ሃሌሉያ። ኦ ሃሌሉያ። የሱስ ኣሎ። ሃሌሉያ። የሱስ ኣሎ። ሃሌሉያ። ናይ ትንፋሰይ ኣመሓዳሪ ኢየሱስ፣ ናይ ህይወተይ ተቖጻጻሪ ኢየሱስ፣ መንፈሰይ እዩ መሓዳሪ ኢየሱስ፣ ናይ ህይወተይ ተቖጻጻሪ ኢየሱስ፣ ኩሉ ተዘየሎ የሱስ ኣሎ፣ ኩሉ ተዘየሎ የሱስ ኣሎ። ንተስፋኻ ሃሌሉያ። ኩሉ ተዘይብልካ የሱስ ኣሎ። ሃሌሉያ። የሱስ ኣሎ። ኩሉ ተዘየሎ የሱስ ኣሎ። ሃሌሉያ። የሱስ ኣሎ ምሳና። ሃሌሉያ። ኩሉ ተዘየሎ የሱስ ኣሎ። ኩሉ ተዘየሎ የሱስ ኣሎ። ኩሉ ተዘየሎ የሱስ ኣሎ። ኩሉ ተዘየሎ የሱስ ኣሎ። ምሳኻ ጥዒሙኒ፣ ምሳኻ ሓሲሙ፣ ምሳኻ ተበርታዕኩ፣ ምሳኻ ተደኸምኩ። ኦ ሃሌሉያ፣ ምስኡ ሃሌሉያ፣ ምስኡ ይሕሸኒ ንዓይ። ዋላ ኣብቲ ዘይጥዕም ግዜ፣ ዋላ ኣብቲ ዝደኸምኩሉ ግዜ፣ በቃ ዋላ ኣብቲ ዘይጸለኹሉ ግዜ፣ ዋላ ኣብቲ ዘየንበብኩሉ ግዜ፣ ኣብ ኩሉ ግዜ ምስኡ ምዃን ይሕሸኒ ንዓይ። ምስ ኢየሱስ ይሕሸኒ ንዓይ። ምስ ድኻመይ ምስኡ ይሕሸኒ ኣሕዋተይ፣ ምስኡ ይሕሸና። ሃሌሉያ። ሰብ ስለ ዝበርትዐ ምንም ኣየስልጥን እዩ ኣብዚ ምድሪ እዚ። ምስኡ ምዃን፣ ምስቲ ጉንዲ፣ ምስቲ ህይወት፣ ምስቲ ምንጪ፣ ምስቲ ከውሒ፣ ምስኡ ንኹን ኣሕዋተይ። ሃሌሉያ። በጌታ በኢየሱስ ክርስቶስ ምስኡ ምዃን ይኹነልና ሕጂ። በቃ ስለ ዝበርታዕና ደይኮነ፣ ምንም በቃ ብሲትዌሽንና ምንም ኣይገድሶን እዩ እግዚኣብሔር። ምስኡ ምዃን ክንሰማማዕ ግን ኣለና፣ ኢድና ክንህብ ኣለና። ኣድሚት። ሃሌሉያ። ብቕንዕና ምስኡ ንመላለስ። ሃሌሉያ። ቅኑዕ ምዃን ፐርፌክት ምዃን ኣይኮነን። ቅኑዕ ምዃን በቃ ብኹሉ ብስርዓት ምምልላስ ኣይኮነን። ቅኑዕ ምዃን ከም ዘለኻዮ ምቕራብ ናብ እግዚኣብሔር እዩ። ሃሌሉያ። ከም ዘለናዮ ምቕራብ ይኹነልና። ሃሌሉያ። የሱስ። ሃሌሉያ። እግዚኣብሔር ይመስገን ኣሕዋተይ። ተባረኹ። እግዚኣብሔር ይባረኩም። ምስኡ ምዃን ይኹነልኩም። ምስኡ ምጥባቕ ይኹነልኩም። ከም ዘለኹሞ ምቕራብ ይኹነልኩም። በቃ ልስሉስ ልቢ፣ በቃ ካብቲ ናይ እምንስ ናይ ስጋ ልቢ ይቀየረሎም መዓልቲ። በቃ ከም ዘለናዮ ክንቅርብ። ሃሌሉያ። ኦ ሃሌሉያ። እግዚኣብሔር ንኤርትራ ባርኽ። ሃሌሉያ። ንምድርና ዘክር። ሃሌሉያ። ንመንእሰያትና ዘክር። ንህፃውንትና ዘክር። ነዴታትና ዘክር። ጉልባበን ዝቐልዓ ኣዴታት ዘክረን። ሕጂ ተስፋ ይኹነለን። ሃሌሉያ። በቃ ዝሞተ ነገረን ይመለሰለን። ኣብ ኤርትራ በቃ ምምላስ ይኹን፣ ህይወት ይኹን። ዝተቖርጸ ነገር ኦም እኳ ተተቖርጸ ኢሉ እዮብ ይጥጥዕ እዩ። ሃሌሉያ። ምንም እንተኾነ ምንም ኣብ ቅድሚ እግዚኣብሔር ተስፋ ኣሎ። ኣብ ኤርትራ ተስፋ ኣሎና። ንዓደይ በቃ ነታ ዝተወለድኩላ ምድረይ ከይዘከርክዋ ክሓልፍ ኣይደልን ኩሉ ግዜ። ኤርትራ ባርኽ እግዚኣብሔር። ንኤርትራ ባረካ። መንእሰያታ ይባረኹ። በቃ እግዚኣብሔር ይመስገን። ስደት ዝናፍቕ ወለዶ የብቅዕ። ሃሌሉያ። ስደት ብድድ ከይበለ እግዚኣብሔር ክንዲ ትምህርቲ ስደት ዝናፍቕ ወለዶ። እዚ እዩ ዝሕዝነኒ ኣነ ኣብ ቅድሚ ኣምላኽ ዘብክየኒ። ሃሌሉያ። እዚ ነገር እዚ ይቋረጽ። እግዚኣብሔር ይመስገን። ኣብ ምድርና ኣብቲ ዝተፈጠርናሉ ምድሪ ክንበዝሕ ክንስስን ወንጌል ክስበኽ ብሓይሊ። ሃሌሉያ። ኩሉ ነገር ክኸውን። ሃሌሉያ። ምውፃእ ምእታው ክኸውን። ሃሌሉያ። ሰላም ይኹን ኣብታ ምድሪ ይብል ኣለኹ። ሰላም ይኹን። ተስፋ ኣይተሓደስ። ኤርትራ ሃገረይ እግዚኣብሔር ምሳኺ ይኹን። ሃሌሉያ። እግዚኣብሔር ይባረኪ። ህፃናትኪ ይባርኽ። ተስፋኺ ይመለስ። ሃሌሉያ። ሃሌሉያ። ተመስገን። እግዚኣብሔር ይመስገን ስለቲ ዝነበረና ግዜ። እግዚኣብሔር ይመስገን። ኣብዚኣ ወዲአ ኣለኹ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። ዝኸፍል፣ ዋጋ ዝኸፍል፣ ዋጋ ዝኸፍል፣ ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል፣ ካብ ዝድርብየንስ ዋጋ ዝኸፍል፣ ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ኣቦ ረኺበይ።